إذا فيلم انتجمر حدا لام استباها لغنصال نفس النار إينا أيو ناقوزو كاب سرح زمون لسولو ساعات جن كلهم بيتسوو ميتهم يزرخبو تقاتلهم زنورون بحالة كان استمروا نايك أنصلت نفسه جلايو لامون بقطع استمروا أبغى زعمت مسرحات يوصل نابت نايك أنصلت جلون مخادن نخبق قلومن يزوسن لك نابت زنور لبوتا دحر ممسحو بزوال حنت نحسيان كلهم قطار يجمر لك عم ساعتهم زنور بأسول مسودة نابت حلافين بقولطو يخيل حجوم زوال حنت نحسيا حلافين من كلهم أبلات النبحت بمخان قاتلهم كيليو عسر عامتاتكم زيلم حلفة كون دحرون لامن بحتو حدش هوت كمريح جمر حدش عينة سرحة بمسرحون تتأميدي زلو ناي معالتاو سرحون مسودة نابت حدش غزي مرح هابز غزا دما لام تمريسو كالقوال كم استمرعوا يزرينا كوينغن أقدم أقدم حجزور دتاوال زنورت تانت تخون ولا دما هيني تبهال ولا كوان ينجر أبو أنت خونه نهينغن صبوز بهال فقرين يروو حدا معالتين أبت ختمه وشتي تين بزبهال سب حدا نيسرح عدد كم زغلبلان بو ونحقست مخانا عديات الزاربة نازز سمعتنا هينا عده بتقنتات كتشنا غنت السبكات تلالو يخندي غزي خمس قبرت انت حتى تخونا جنهين نخذ كيد زي حسبته نايت سرح كوانتاينت كيف يدت ينيرو وكواداس استلاليتو كابز حلفة سومنا بز مخانو يسزاربتا تخونا جن تأمنا عين سب مخانو ياز حسبت ولا كوا تقال عزب وزبوان حسبت انتخونا نهينا عده جن تقنتات صبوكم زي خونا يات حسب نابت ختم اختخيد كم زي باللاون يات مخرا هينجن بتسعات أبز حجي بزنور لزلون يدخلنا هيوت كم زدبران نابت ختمان بمخاد نحاتا نبي تسوان هيوت كتغير كم تدلت الزارب وكواداس نع أنا خيد بزي مفكارهم أبعتهم كنت أخت سمعت غزل لامون هين أدي أنا حسيبات الله 15 كم زلان نخال نجر حسيبة 50 كنت الناس تزاربا نخرج عاي حسب ولا انتغونا جن هين كابت زنورة بملعل نساتو مفقود لا يفقود لا نابت ختما جن مخادا 50 ترف تزاربو بتساعات ون لام أموداتان هين نخت كيد يفقد الله تغونا جن نابادي أبي بساعات كتدولي زلوا دحرن اشتيك زيات هين مستين تراخب بحنسابون أبز خد لساعات أبت خباب زنورة حدا نايكلان سفاي نايكلتيهم الرخاب يعزب أبت مشت لامب مسنا هينا عده كلتيهم نام شنكت وشتياتو مخنياتون اتمعالتم الأكاب قادم ولا حنت نايسر كتاوعي يتقبلون انت خونجن أم وداتا هين ناباديات دول نابت كتماون كم زبطحتن أب صبو خناتاتون كم زلات زارب نزم السمع دما نشتي كاب شنكتهم يرقاقعو كابون أدي أنا يسرح قادم حتى تلك عم استودة كابت بوتا بولد فكت من لس كم زلوات زاربا أبدا حركعة اتمريت نامنا هين بوتا يوسدنا أبو نزنبرتون حانتو قال اتقادم حتى نمعس كم زخونات حتى لك عبد ساعت كن تين حبيرهم بسرح بحنساب مخان نبت بوتا يمتص عبد ساعت دما نهين كشت مخانو تردا سلازون بقلطف كاو نختهدم تفتن تخونه جنا موداتا نيتين جل يحزوا اذا هم زيدون كله لامس نهينا د اتشنقتهم كاب تقدم حجز نورنا وسخ يمتص مساون كي تملست ياسترفت اتساعت كيدو سلازنبره نهين سلك دما كاب حج اندحر زل علي نبرن أب قصار معلتي نهينا دم سلام بحنساب مخان نايقوالم مطفأ ملكيتهم نام ناي بوليس ممرح نخحبرو يخدو انت خونون قنايت بوليس حلافي لك أخم أزا مسلا بصحة قولتنا طفأ مخان تخطيرو زون مرقق أسكبهال كابز طفأو 4-8 ساعات ملو امترحان تخوينو مسيوم نخم الكوتي زاربو نازل سمعنا هينا دن لامن بز تغطيعم كابو يوزو لام قن أبزدتو نخبل زي كونس بناي عرس من قدي قوالو نخدل ليوسن أبو نزنورو نايت ختما سبات قوالو ريامان تخون بزبل نخلهم يحطو نخلهم سباتنا حتى تدحرم حلافو قن لاما موداتا نتخدان سفاي سباي يرخبو اتخدان سفايون هين مسحادة سبنا خالد كم زرعيان كم عدل كوينون بتساعات مستمع مويل فوتو تلعيل سلازنبرة هفت فوتو دم أتيهم زنبري زاربو يلون هفت فوتوتين بصبو مالكو تلعيليو نزي تخطيلو لامنعو حاجزنا وزهو سب نامناي قدم محازو زخوانا اللو يخيد نسو دما نعرش سبات زلو سب يزنبرة لامون ندو نايتين فوتو يريومو ركو اللو بتا حصر غزين خزاروي حتو لو دما نايتين فوتو لك عم سرعي يسنبد مخنياتون تينا قولاتا معقات سرح استوافرن تخون أبتناي قانكستر قجي اللهم زلو سلز فلت إذنبرا حجوون كن زركو البوتان متصراي نتم عبالتو يزوزم دحرناي ساعتها تصانيحيت لام بتمحازو أتين أب حدناي محساج قزا خم زلو يعزب لون بتقزي مستوم نهاتو أبالات نكخد كم زلو ويزاربو انتخونا قن لام بعرسو تراح يزدلي هم كتصال لما لام نابتناي محساج بوتاي بتصح وقت مجمريا نخأتخل كيلو مقوان تنبرو كوين جن بحيل دحرمتهو أبو زنور نيتين سبات أبو قدات نخوب صحفة تنوميا انتخونا جن لام بزنور عقمي نقول لما صنفومي بزاخيط أنحول لام نام نيتين كلاس يمرحمو نيتين أبي كم زلي حتو تينون أبز ساعات ولا حد زحجوزو سبسيدا زي نمرة تين كأنا حدنا انترناشنال بافيا جوجي ل 5 شهور أي زاربو سيدا زابز حج ساعات زلات اللبوتا نسونا يفلتن
እንተኾነ ግን ላም ቲኪ ዝተባሃለ ሰብ ከይዱ ዝረኸቦ እንተኾይኑ ናሃታ ቦታውን ክረኽቦም ዝኽእል ይዛረቦ ኢሉ ብዘይዋላ ሓንቲ ንሕስያ ላም ቲኪ ናብ ዝርከበሉ ናይ ዕዳጋ ቦታ ይኸይድ ኣብ መወዳእታ ድማ ንዕኡ ኣብ ዝረኸበሉ ሰዓት ናይቲ ኢንተርናሽናል ናይ ማፍያ ጉጅለ ኣባል ምዃኑ ስዒቡ ቲኪ እውን ካብኡ ንምህዳም ይጎይ ኣብ መንጎ ክልቲኦም ዝተኻየደ ናይ ጉያ ስነ ስርዓት ግን ዘይትዕድል ተኾይኑ ላም ብሓደ ናይ ሞተር ሳይክል ይህረም ቲኪ እውን ነዚ ዕድል ንምህዳም ይጥቀመሉ ኣብቲ ድሓር ከዓ ንላም ናይ ፖሊሳት ሓለፍቲ ይወስድዎ ናብቲ ናይ ፖሊስ ሓላፊ ድሕሪ ምውሳዶም ናይቶም ፖሊስ ሓላፊ ላም ንቲኪ እናተኸታተለ ተዓዚቦ ከም ዝነበረን ንምንታይ ከም ዝኾነን ይሓቶ ላም እውን በቲ ሰዓት ብናይ ቲኪ ሰባት ጓሉ ተዓጊታቶ ከም ዝኾነት ይዛረብ እቲ ፖሊስ ድማ ነዚ ድሕሪ ምስምዑ ላም ንቲኪ ንምሓዝ ዝገበሮ ጻዕሪ ካብ ሕጂ እንድሕር ንኸቋርጾን እቲ ምኽንያት ድማ እቶም ፖሊሳት ነዚ ስራሕ እናሰርሕሉ ስለ ዝኾነ ንሱ እውን ነቲ ስርሖም ንኸይዓንቅፎም ብዝብል ሓሳብ እዩ ነይሩ ላም ከዓ ካብቲ ናይ ፖሊስ ኣብ ዝወፀሉ ሰዓት ናይቶም ፖሊሳት ሓላፊ ንሓደ ፖሊስ ዓይኑ ካብኡ ንኸይኣልን ኩሉ ሸዓውን ንዕኡ ንኽከታተሉ ትእዛዝ ይሕልፍ እዚ ከምዚ ኢሉ እንከሎ ናብ ናይ ላም ገዛ ቴን ምስ ጉጅልኡ ይመጽእ ካብኡን ቅድሚ ሕጂ ላም ኣብ ልዕሊ ቴም ዘብፅሖ ጉድኣት ምኽንያት ኣብ ሰበይቱ ንኽብቀሎ እዩ ዝመጸ ስለዚ እውን ቴን ናይ ላም ሰበይቲ ምህራሙ ይቕጽል ልክዕ ኣብቲ ሰዓት ግን ላም ኣብቲ ቦታ ይበጽሕ እሞ ንቴን ምስ ጉጅልኡ ናብ ባእሲ ይኣቱ ናሃታ ኩነታት ኣብ ዝረአየሉ ዝነበረ ሰዓት ግን ናይ ቴን ጉጅለ ነዚ ዕድል ይጥቀምሉ እሞ ሓየልቲ ማህረምቲ ይዕርፍሉ ኢሉ እውን ልክዕ ክቐትልዎ ኣብ ዝበፅሕሉ ሰዓት ግን ኣብኡ ዝነበረ ሓደ ጎረቤት ፖሊሳት ናብቲ ቦታ ይመፁ ከም ዘለዉ ብምዝራብ ናይ ቴን ጉጅለ ካብቲ ቦታ ንኸሃድሙ ይገብር ኣብቲ ቦታ እውን ብተወሳኺ ሓንቲ ሰማያዊ ፀጉሪ ዝነበራ ጓል ተረኺባ እያ ነይራ ናይ ላም ገዛ ድሕሪ ምዕዛባ እውን ካብቲ ቦታ ትኸይድ ናይ ላም ሰበይቲ ድማ ጓሎም ሄን ዋላ ሓንቲ ጉድኣት ከይበፅሓ ናብ ገዛ ንኽምልሳ ቃል ንኽኣትወላ ትገብሮ ላም ከዓ ቃል ድሕሪ ምእታው ንዓ ብቕልጡፍ ናብ ሆስፒታል ይወስዳ እቲ ምርኢት ሕጂ ናብ ሄን እዩ ዝቕየር ንሳ እውን ልክዕ ከም ኣምስቲ ዓገታ ኣዋልድ ኣብ ሓደ ንእሽተይ ገዛ ኮፍ ኢላ እዩ ዘርእየና ካብዚ ድሕሪ ምውፅአን ድማ ናብ ካምቦድያ ልክዕ ከም መዘናጋዕቲ ኮይነን ዝውሰዳን ኣብኡ እውን ከምኡ ስራሕ ንኽሰርሓ እዩ ዝግበር ኣብ ቀጻሊ ምርኢትና ድማ ታንክ ዝተባሃለ ሓደ ኢንተርናሽናል ማፍያ ሰብ እዩ ዘርእየና ቅድሚ ሕጂ እውን ዝረኣናያ ሰማያዊ ፀጉሪ ዘለዋ ጓል ናይ ታግ የማናይ ኢዱ እያ ዝነበረሰ ታንጉ ንቴን ብምሻጡ ዝተቆጥዐ እዩ ዝመስል ምክንያቱ ናይ ላም ናይ እንጀራ ጓል ምዃናን ንሱ ድማ ሓደገኛ ነብሲ ቀንጻሊ ናይ ቅድሚ ሕጂ ምዃኑ ስዒቡ እዩ ዝነበረ ስለዚ ድማ ካልእ ፀገም ኣብቲ ጉጅለ ብምምፅኡ ስዒቡ ነታ የማነይቲ ኢዱ ንቴን ክትቆትሎ ይእዝዛ ንሳውን ብቕልጡፍ ግዜ ከይባኸነት ትቐትሎ እዚ ከምዚ ኢሉ እንከሎ ላም ልክዕ ከምኡ ነብሲ ቀንጻሊ ዝነበረ ሓደ ሰብ ንኽረኽቦ ይኸይድ ጓሉ እውን ብሓደ ናይ ኢንተርናሽናል ማፍያ ጉጅለ ከም ዝተዓገተት ይዛረቦ ዝዓገታ ሰብ ድማ ታንግ ምዃኑ ድሕሪ ምፍላጡ እቲ ሰብኣይ ብዛዕባ ናይ ታንግ የማነይቲ ኢድ ዝኾኑ ሰባት ምዝራብ ይጅምር ንሳቶም እውን ቲኪ ምስታ ሰማያዊ ፀጉሪ ዝነበራ ጓል እዩ ዝነበረ ላም እውን ብምቕጻል ታንግ ዝርከበሉ ቦታ ኣበይ ከም ዝኾነ ይሓቶ እቲ ሰብኣይ ድማ ታንግ ናይ ዓርሱ ዝኾነ ናይ ኣርት ገላሪ ከም ዘለዎን ኣብቲ ቦታ ከዓ ንዕኡ ክረክብ ከም ዝኽእልን ይዛረቦ ላም እውን ግዜ ከይባኸነ ናብቲ ናይ ኣርት ገላሪ ይምርሕ ቅድሚ ምእታው ግን ሓደ ኣብኡ ዝነበረ ሰብ ብምዝርራብ ካብዚ ቦታ ክወፅእ እንድሕር ዳኣ ዘይኽእል ኮይኑ ንልኡዝ ስልኪ ቁፅሪ ክህቦን ቅርሺ እውን ኣብኡ ከም ዘለዎ ወሲኹ ይዛረቦ እቲ ሰብኣይ እውን በቲ ሓሳብ ይሰማማዕ ናብቲ ገላሪ ድሕሪ ምእታው ላም ናይ ታንክ ሰባት ክረኽቦም ኣይከኣለን ምክንያቱ እውን ዓርሶም ምስቲ ባምቡላ ብምምስሳል ኣብቲ ናይ ኣርት ገላሪ ጠጠው ኢሎም እዮም ዝነበሩ ኣብ መወዳእታ ግን ላም ነቲ ባምቡላ ካብኣቶም ይፈላለዮም እሞ ምስኣቶም እውን ናብ ባእሲ ይኣቱ ከምኡ ኢሉ ናብቲ ካልእ ገዛ ድሕሪ ምእታው እውን ልክዕ ከምኣቶም ዝመሰሉ ነቲ ባምቡላ መሲሎም ጠው ዝበሉ ካልኦት ናይ ታንግ እውን ይርከብ እንተኾነ እውን ግን ንኹሎም ኣሰኒፉ ናብቲ ካልእ ገዛ ይምርሕ ኣብኡ ግን ደርፊ እናሰምዓ ዝነበራ ካልኦት ናይ ታንግ ደቂ ኣንስትዮ እየን ቅድሚ ሕጂ እውን ምስ ተባኣሶም ኣዋዳት ብዝበለፀ ንሳተን ብርቱዓት ተባኣስቲ እየን ነይረን ዋላ እንተኾነ ግን ላም ዝነበረ ብቕዓት ኩሉ ብምጥቃም ንዓኣተን እውን ከሰንፈን ክኢሉ እዩ ኣብቲ ካልእ ገዛ እውን ንታንግ ንምልላይ ኣብ ዝኸዘሉ ሰዓት ሃንደበት ብሓደ መፃወርያ ይተሓዝ ልክዕ በቲ ሰዓት ከዓ ታንግ ምስ መሳርሕቱ ሰባት ብሓንሳብ ብምዃን ንሱ ናብ ዝተኣሰረሉ ቦታ ይመጽእ ታንግ ድማ ኣብቲ ሰዓት ናይ ላም ዝሓረፎ ታሪክ ከም ዝፈልጥን እንተኾነ ግን ኣብዚ ሕጂ ሰዓት ሓይሊ ከም ዘይብሉ ከም ዝሓስብ ይዛረብ ነቲኪ እውን እዚ ሓላፍነት ብምሃብ ንላም ክሳብ ሂወት ፍጻመ ክቐትሎ ይዛረቦ ታንግ ድሕሪ ምዃዱ እውን ቲኪ ንላም ምህራም ይጅምር ነቶም ናሃቱ ሰባት ከዓ ንላም ካብዚ ንኽወስድዎ ይዛረቦም ኮይኑ ግን ቅድሚ ንሱ ክዛረቦ ዝደሊ ሓደ ነገር ነይሩ ቅድሚ ሕጂ እውን ኣብቲ ናይ ላም ሰበይቱ ዝነበረቶ ሆስፒታል ከም ዝኸደን ንሰበይቱ እውን ኣብኡ ኣብ ዝደቀሰትሉ ሰዓት ከም ዝቐተላን ይዛረቦ ንዚ ንኸረጋግፀሉ ድማ ናይ ሰበይቱ ናይ ክሳድ ብሪ ሒዙሉ መፂኡ እዩ ላም እውን ኣብዚ ሰዓት ስለ ዝተቆጠዐ ንዕኡ ንኸሃርም ኣብ ዝተፀግዐሉ ሰዓት ግን ብኤሌክትሪክ የፍዝዞ ቲኪ ምስ ጉጅልኡ ድማ ንላም ናብ መኪኖም ቅድሚ ምእታው ሉ ምስ መሳርሕቱ ናብቲ ቦታ ይመፁ ኣብ መወዳእታ ንላም እውን ካብ ቲኪን ጉጅልኡን ከትርፍዎ ክኢሎም እዮም ካብኡ ድማ ንላም ናብቲ ናይ ኩሉ ሻዕ ቦትኦም ይወስድዎ ኣብ ቀጻሊ መዓልቲ ንግሆ ላም እንትነቅሕ ዓርሶ ኣብ ናይ ሉ ገዛ ስለ ዝረኣዮ ብጣዕሚ ሕጉስ ይኸውን ካብኡን ግን ብዛዕባ ናይ በዓልቲ ቤቱ ኩነታት ንብሉ ይሓቶ ሉ ድማ ብናይ ሓዘን መልክዕ በዓልቲ ቤቱ ከም ዝሞተት ይዛረቦ እንተኾነ ግን ሕጂ እውን ክገብሮ ዝደልዮ ነገር እንተነበረ ንጓሉ ሄን ከትርፋ ጥራሕ ከም ዝኾነ ይዛረብ ብዙሕ ግዜ ዝቐትል እንድሕር ኮይኑ ጓሉ ካብዚ ሃገር ክትወፅእ እያ እንተኾነ ግን ኣብዚ ሕጂ ሰዓት ሄን ኣብ ሓደ ጀርባ እናተጓዓዘት ከም ዘላ ይዛረብ
እቶም ዝወስድዋ ከዓ ናይ ታንክ ሰባት እዮም ዝነበሩ። ላም እውን ነዚ ድሕሪ ምስምዑ ጓሉ ንኸተርፍ ንምኻድ ይውስን። ዋላ እኳ ተመሊሱሉ ንኽሕግዞ ዘለዎ ምሕፅንታ እንተቕረበሉ ላም ግን ንዱ ክሳብ ሕጂ ክትሕግዘኒ እንትኽእሎ ስለ ዝሓገዝካኒ እኹል እዩ ብምባል ይዛረቡ። ስለዚ እውን ተወሳኺ ሓገዝ ካብዋ ይደልን። ሓንቲ ከይፀንሐ ላም ናብቲ ጃልባ ዝነበረትሉ ቦታ ንምኻድ ጓሉ ትርከበሉ እያ ዝበሎ ጃልባ በቲ ሓድሽ ናሃቱ ጃልባ ምክትታል ይጅምር። ድሕሪ ብዙሕ ምትእልላሽ ግን ነቲ ጃልባ ክረኽቦ ክኢሉ እዩ። ኣብቲ ጃልባ እውን ሄን ካልኦት ከምኣ ዝኣመሰሉ ኣጓላት ዓጊቱ ናብ ካልእ ሃገር እናወሰደን እዩ ዝርከብ። ላም ከዓ ተሓቢኡ ናብቲ ጃልባ ይኣቱ። ዋላ ሓንቲ ግዜ ከይባኸነ እውን ናይ ታንክ ሰባት ኩሎም ሓደ ብሓደ ይቐትሎም። ናብቲ ቀጻሊ ገዛ ኣብ ዘምርሐሉ ሰዓት ግን ናይ ታንክ ሰባት ብበዝሒ ይርከቡ። ምስኣቶም ንኽበኣስ ሓሲቡ እኳ እንተነበረ ኮይኑ ግን ካብቲ ዝሓሰቦም ብቁፅሪ ብዙሓት እዮም ዝነበሩ። ኢሉ እውን ክሰንፍ እዩ ተባሂሉ ኣብ ዝሕሰበሉ ሰዓት ግን ናይ ጉጅለ ናብቲ ቦታ እናኣተዉ እዮም ዝርከቡ። ዋላ እኳ ንኽሕግዞ ሓንቲ ዓይነት ሕቶት ዘቕረበሎም ኮይኑ ግን ንሳቶም ሓገዝ ከም ዘድልዮ ፈሊጦም ተኸቲሎም ክሳብ ዝመፅኦም እዮም። ሉ ድማ ምስ ናይ ታንክ የማነይቲ ኢድ ምስ ዝነበረት ሰማያዊ ፀጉሪ ዘለዋ ጓል ናብ ባእሲ ኣቱ። ንዕኡ እውን ንኽትቀትሎ ኣብ ዝበፅሐትሉ ግዜ ግን ንላም ክሳብ ሕጂ ዝከታተሎ ዝነበረ ፖሊስ ናብቲ ባእሲ ኣቱ። ምስኡ ድማ ብሓንሳብ ብምዃን ነታ በዓል ሰማያዊ ጨጉሪ ጓል ከሰንፍዋ ክኢሎም እዮም። እዚ ከምዚ ኢሉ እንከሎ ላም ብቐጻሊ ምስ ታንክ ናብ ፅዑቕ ባእሲ ኣቱ። ብድሕሪ ብዙሕ ፃዕሪ እውን ላም ከሰንፎ ክኢሉ እዩ። ተኾነ እውን ግን ኣብ መወዳእታ እታ መራር ማህረምቲ ከስዕበሉ ምስ ዝብል ቲክ ብሃንደበት ብድሕሪቱ ክወግኦ ክኢሉ እዩ። ስለዚ ድማ ሕጂ እውን ምስኡ ናብ ካሊእ ባእሲ ኣቱ። ዋላ እኳ ዝኸፍአ ጉድኣት እንተበፅሖ ላም ግን ነቲክ ምስ ጉጅልኡ ሕጂ እውን ከሰንፎም ክኢሉ እዩ። ሉ ከዓ እታ ዝነበረት ዕድል ተጠቒሙ ናብቲ ውሽጢ ኣቱ እሞ ኣብኡ ዝነበራ ኣጓላት ንኸውፅአን ይውስን። ኣብ መወዳእታ እውን ሓሳቡ ይሳኽዐሉ እሞ ሄን ምስ ተንካኣት ደቂ ኣንስትዮ ዝነበረሉ እቲ ሓደ ገዛ ይረኽቦ። ኮይኑ ግን ላም ጠጠው ኢላ ኣብ ዝሪእየሎም ሰዓት ሄን ብታንክ ተዓጊታ እያ ዝነበረት። ላም ከዓ ንዓኣ ንኸትረፍ ይኸይድ። ኣብቲ ሰዓት ድማ ሄን ናይ ታንክ ኢድ ትነኽሶ እሞ ላም እውን ነዚ ዕድል ተጠቂሙ ንዓኣ ንኸትርፋ ትገብር። ኮይኑ እውን ላም ናይ መወዳእታ ማህረምቲ ከብፅሐሉ ኣብ ዝሓሰበሉ ሰዓት ናይ ታንክ ሂወት ንዘይምቕታል ይውስን። እኳ ደኣ ናብቲ ሄን እዩ ዝኸደ። ኣብቲ ሰዓት እውን ብድሕሪት ተወጊኡ እዩ ዝነበረ። ኮይኑ ግን ታንክ ቆትሎ ኣብ ዝሓሰበሉ ሰዓት እቶም ፖሊሳት ይትኩስሉ እሞ ይመውት። በዚ ሰዓት እውን ላም ንታንክ ቆትሎ ዘይደልየሉ ምክንያት እቶም ፖሊሳት ነታ ጃልባ ከቢቦማ ብምንባሮም ንዕዘብ። ዝተፈላለዩ ናይ ሕክምና ሓገዝ ድሕሪ ምርካቡ ላም ናብ ዝተስተኻኸለ ጥዕና ዘለዎ ሰብ ክምለስ ክኢሉ እዩ። ድሕሪ እቲ ዝተፈጠረ ኩነታት ድማ ላም ምስ ሄን ናብቲ ዝነበሩሉ ገዛ ይምለሱ። ነታ ዝሞተት ናይ ሄን ኣደ ከዓ ጸሎት ይገብሩላ። ሄን እውን ናይ ኣዲኣ ምክሪ ብዘይምስማዓን ንሳት ዘይትኸድ እውን ዝኹሉ ነገር ከም ዘይመፅእ ብምሕሳብ በቲ ዝገበረቶ ትጠዓስ። እቲ ፊልም እውን ኣብዚ ዝውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።